ሰላምታ ኣይረሳዕኹን። ኣብ ዘለኹም ሰላምን ጥዕናን እንትምነኹ፣ ንሎሚ እውን ብፀወታና ክንቅፅል ኢና። ሓቢርና ንምሃር፣ ሓቢርና ድማ ንዕበ ማለት እዩ። ቅድሚኡ ግን ኣዝየ የመስግን እቶም ተተባብዑኒ ዘለኹም፣ ይጠቅም እየ ኢልኩም ኮመንት ትፅሕፉ፣ ሸር ትብልዎ ዘለኹም፣ ሳብስክራይብ ዝገበርኩምን ብጣዕሚ እየ ዘመስግን። እቶም ዘይገበርኩም ከዓ ክትገብሩ ከዓ ፅቡቅ ኮይኑ ይስማዓኒ። ምክንያቱ ንስኻትኩም ላይክ ተዳ ኢልኩምዎ፣ ንስኻትኩም ሳብስክራይብ ተዳ ጌርኩም ንዘይፈለጡ ኣሕዋትና ስለ ዝበፅሕ፣ ሓቢርና ንዕበ፣ ሓቢርና ድማ ንምሃር ማለት እዩ። ምክንያቱ ትምህርቲ እቲ ዝበለፀ ኣብ ህይወት እዩ። እቲ ዝበለፀ ኣብ ህይወትና ገዛ ርእስና ክንኣምነሉ ንኽእል፣ ህይወትና እውን ክንቅይሮ ንኽእል ነገር ተባሂሉ ትምህርቲ እዩ ማለት እዩ። ምክንያቱ እንተ ደኣ ንእሽተይ ነገር እንተ ደኣ ንፈልጥ እንተ ደኣ ኮይና፣ ንእሽተይ ነገር ማለት እዩ። ፍልጠት ኣዝዩ ገፊሕ እዩ፣ ግን መዓልታዊ ህይወትና፣ ንህይወትና ይጠቅም፣ መዓልታዊ ዝበልናዮ፣ ኣብቲ ዝጠቅም ዝበልናዮ ግዜ፣ ሓፃር እያ ህይወት። ህይወት ናይ ወዲ ሰብ ሓፂር፣ ኣብዚ ምድሪ ንነብረሉስ ሓፃር እያ። ኣብቲ ሓፂር ድማ ኣብቲ ጥቕምና ነገራት ጥራሕ እንተ ደኣ ግዜና ተኣጥፊናዮ፣ ኣነ ንስኻትኩም ዕዉታት ክንከውን ንኽእል ኢና ማለት እዩ። ምክንያቱ ኣብዛ ዓለም እዚ ካብ ዝጠቅም ዘይጠቅም ስለ ዝበዝሕ፣ ኣብ ዘይጠቅም ነገር ካብ ብዙሕ ግዜና ስለ ነጥፍእ፣ ተዳ ክንመሃር ተዳ ወሲንና ግን፣ መዓልታዊ እንተ ደኣ ተማሂርና፣ እመኑና ኣነ ለውጢ ከም ንምፅእ። ምክንያቱ እንተ ደኣ ኣነ፣ ገረብ ክዓቢ እንከሎ ዝኾነ ሰብ ይርእዮ ማለት እዩ። ገረብ ክዓቢ እንከሎ ዝኾነ ሰብ ኣይርእዮን እዩ፣ ሶሪ። ክወድቕ እንከሎ ግን ዝኾነ ሰብ እዩ ዝርእዮ ማለት እዩ። ሰባት ከ ክንዓቢ እንከለና ከዓኒ ዝኾነ ሰብ ዝርእየና የለን ማለት ኣይረአን እዩ። ዕቤት ተዝረአ ነይሩ ወይ ከዓ ከምዚ ዕቤት ለውጢ ኣብ ሓፂር ግዜ ተዝመፅእ ነይሩ፣ ኩሉ ሰብ ዕምባባኡ ምሓዘ ነይሩ፣ ዕምባባ ኣዝዩ ምኸበረ ነይሩ ማለት እዩ። ዕምባባና ከም ሓቆፍና ነይርና ማለት እዩ። ስለ ዝኾነ ሕጂ ንምሃሮ ትምህርቲ ድሕሪ 5 ዓመት፣ ድሕሪ 3 ዓመት፣ ድሕሪ 2 ዓመት እውን ለውጢ ከምፅኣልና ይኽእል እዩ ማለት እዩ። ስለዚ ሓቢርና ንምሃር፣ ሓቢርና ድማ ንዕበ። ኣብ ናይ ሎሚ መዓልቲ ትምህርትና ክወስደኩም እየ። ኣዞ ሞርገን ማኸ ኢሽ ዳሽ ሃውስኦፍጋበ። ሕጂ ፅባሕ ስራሕ ዕዮ ገዛይ ክሰርሕ እየ። ሃውስኦፍጋበ ማለት ዕዮ ገዛ ማለት እኒ፣ ሞርገን ከዓ ፅባሕ ማለት እኒ፣ ማኸን ከዓ ምስራሕ ማለት እዩ። ሕጂ ፅባሕ ዕዮ ገዛይ ክሰርሕ እየ። ሃውስኦፍጋበ ሕጂ እቲ ናቱ ፕሉራል ዲ ስለ ዝኾነ ኣብዚኣ እንታይ ክንኮን ማለት እዩ? ካይነ ኢና ንብል። ምክንያቱ ዲ ስለ ዝወስድ ማለት እዩ። ዲ ስለ ዝወስድ ካይነ ንብል። ሞርገን ማኸ ኢሽ ካይነ ዕዮ ገዛይ ፅባሕ ኣይሰርሖን እየ ንምባል ማለት እዩ። ተዳኒ ኣብ ዝቕፅል ተጠቒምና ከዓ ዩልያ ካን ዳሽ ሽዊመን ማለት እዩ። እዚ ኒሽት ካይን ኢና ንምልስ፣ ካብኡ ወላ ሓንቲ ምርጫ ስለ ዘሎ ማለት እዩ። ኒሽት ዩልያ ካን ዳሽ ሽዊመን። ንሳስ ሓምቢሳ ኣይትኽእልን እያ ንባል ትኾና ኒሽት ዲና ወላ ካይን ኢና ንብል። ክልቲኡ ትርጉሙ ሓደ እዩ ግን፣ ምክንያቱ እቲ ኒሽት ግን ሕጂ ኣብ ሙሉእ ዝኾነ መግለፂ ኣብ ዩቲዩብ ሂብና ስለ ዘለና ኣብኣትኩም ክትሪእዎ ትኽእሉ ኢኹም ማለት እዩ። ዩልያ ካን ኒሽት ሽዊመን ኢና ንብል ሕጂ ቨርብ ስለ ዝኾነ ማለት እዩ። ኒሽት ሽዊመን ካይን ኣይንብልን፣ ምክንያቱ እታ ሽዊመን ምሕምባስ እዩ። ሽዊመን ማለት ምሕምባስ ማለት እዩ። ኣይትኽእልን እያ፣ ሓምቢሳስ ኣይትኽእልን እያ ማለት እዩ። ኢሽ ካን ኒሽት ሽዊመን፣ ሓምቢሳስ ኣይክእልን እየ። ስለምንታይ ከምኡ ኣለና? እታ ሽዊመን ቨርብ ስለ ዝኾነ ማለት እዩ። ኡንዝረ ክላሰንሲመር ኢስት ዳሽ ክላይን። ክላይን ማለት ንእሽተ ማለት እዩ። ክላሰንሲመር ከዓ እቲ ክፍሊ ናትና ማለት እዩ። ኣዞ ኡንዘር ሕጂ ናትና ክፍሊ ንእሽተይ ኣይኮነን ክንብል ተደኣ ኮይና፣ ኡንዝረ ክላሰንሲመር ኢስት፣ ሕጂ ክላይን ዘላ ሕጂ እሳ እውን ኣድጀክቲቭ ስለ ዝኾነት ኒሽት ክላይን ኢና ንብል። ኒሽት ክላይን። እቲ ኣርቲክል፣ እቲ ካይን ዝበሃል ኣርቲክል እዩ። ምስ ኣርቲክል ጥራሕ እዩ፣ ምስ ኖመን እዩ ክኸይድ ዝኽእል ማለት እዩ። ኖመን ኣይኮነትን ሕጂ ኣድጀክቲቭ እያ። ኣድጀክቲቭ ከዓ ምስ ኣድጀክቲቭ ተኾይኑ እንታይ ኢልና ነርና? ኒሽት እዩ ዝኸይድ ኢልና ነርና። ስለዚ ኒሽት ትኸውን። ብዛዕባ ናይ ኖመን እንታይ ምዃኑ፣ ገለ እንታይ ምዃኑ ዋላ እቲ ካይን ኒሽት እንታይ ምዃኑ ትርጉሙ ሰፊሕ ዝኾነ መግለፂ ኣብ ዩቲዩብ ኣቲና ኣለና፣ ኣብ ዩቲዩብ ርኢና ኣለና፣ ኣብኡ ኣቲና ክንሪኦ ንኽእል ኢና ማለት እዩ። ኣዞ ኔክስት ድማ ሃስቱ ጋር ካይን ሃውስቲር። ሃውስቲር ማለት ናይ ገዛ እንስሳ ማለት እዩ። ሃውስቲር፣ ዳስ ሃውስቲር ኢና ንብል። ሃስቱ ጋር ካይንን ሃውስቲር፣ ካይን። ምክንያቱ ካይን ሃውስቲር ዳስ ስለ ዝወስድ ኣርቲክል ናቱ ማለት እዩ። ቢተ ኒምት ዳሽ ኤሰን ኢንስ ቲያታ ማለት እዩ። በጃኻትኩም መግቢ ሒዝኩምሲ ናብቲ ቲያታስ ኣይትእተዉ። ሕጂ ኤሰን፣ ዳስ ኤሰን ኢና ንብል። ቢተ ኒምት ካይን ኤሰን ኢንስ ቲያታ። ሕጂ ኤሰን እንታይ ትኾን ኣላ? ኖመን ትኾን ኣላ ማለት እዩ። ኤሰን ንእሽተይ እንተዝፀሓፍ ነይራ ግን ኒሽት ምኾነት ነይራ ማለት እዩ። ስለ ዝኾነ ግን ኤሰን፣ ዳስ ኤሰን ማለት ኣርቲክል ስለ ዘሎ ካይን ከዓ ንብል። ኣዞ ኔክስት ድማ ቪያ ሸንከን ኢያ ዳሽ ላፕቶፕ። ንሕናሲ እንታይ ክንቦ ኢና ንዑ፣ እንታይ ክንቦ ኢና ንዓ? ቪያ ሸንከን ኢያ ኣይንን ላፕቶፕ ምሽ ኣሎ፣ እቲ ካይንን ላፕቶፕ። ላፕቶፕ ኣርቲክል ክንባ ኢና። ዳስ ኢስት ሱ ቶየር። ሕጂ ክንባ ኣይንኽእል ኢና ንምባል ክንብል ተኾይንና ኸዓ ቪያ ሸንከን ካይን ዘይኮነስ ወይ ካይንን ዘይኮነስ ካይንን። ምክንያቱ እታ ኣርቲክል ላፕቶፕ እንታይ እያ ትወስድ? ዴር እያ ትወስድ። ዴር ትወስድ ተኾይና ኣርቲክል ከዓ ኣብ ኣኮዘቲቭ ከዓ ካይን ዘይኮነስ ካይነን እዩ ዝኸውን። ካይነን ደን ስለ ዝኾነ ማለት እዩ። ደን ስለ ዝኾነ። ቪያ ሸንከን ኢያ ካይነን ላፕቶፕ። ኣይንባን ኢና ላፕቶፕ ሸንከን ኣይንባን ኢና። ዳስ ኢስት ሱ ቶየር። ጠማዕ እንተ ደኣ ኮይንካ ማለት እዩ። ኢሽ ሊበ ኢን ኣበር ኤር ሊብት ሚሽ ዳሽ። ሕጂ ኢሽ ሊበ ኢን ኣነ ንዑ የፍቅሮ ማለት ንዑሲ የፍቅሮ እየ ኣበር ንሱ ግን ንዓይሲ ኣየፍቅረንን እዩ። ሕጂ ኣብዚኣ ኖመን ወላ ሓንቲ የላን። እዚ ኖመን ወላ ሓንቲ የላ ኣብዚ ኒሽት ኢና ክንብል ዘለና። ምክንያቱ ኢሽ ሊበ ኢን፣ ኢሽ ሊበ ኢን ማለት ንዑሲ የፍቅሮ እየ ኣበር ግን ኤር ሊብት ሚሽ ኒሽት ከዓ ንብል። ኤር ሊብት ንዓይ ግን ንሱ ኣየፍቅረንን እዩ። ካብዚ ይሰውረና። ዘፍቅረና እባ ይኹን ይሓይሽ፣ ከምኡ ይሓይሽ ምስለኒ። Das ist das Problem ትብላ ዘለኻ፣ das ist das Problem፣ ጸገም የብሉን ምባል ማለት እዩ። Kein ኣይንብልና፣ kein nicht፣ ምክንያቱ ፕሮብለም ዘላ ተኾነ Nomen እያ ትኸውን ዘላ። Nomen እንተ ደኣ ኮይኑ ከዓ kein ዝኸይድ ወይ ኣርቲክል kein ዝወስድ ንብል ኣለና። Nicht ኣይንብልና Nomen እንተ ደኣ ኮይኑ፣ ምክንያቱ P ብዓባያ ተጻሒፋ ዘላ። ፕሮብለም ኣርቲክል ናቱ እንታይ እዩ? Das እዩ ዝወስድ። Das ዝወስድ እንተ ደኣ ኮይኑ ከዓ kein ከዓ ንብል ሽዑ። Kein። Also, Sophie hat das Geld። እዚኣ ከዓ ልክዕ ማለት እዩ። Geld ማለት ገንዘብ ማለት እዩ። እታ hat ከዓ haben ማለት እዩ። Hat ተልዩ ኩሉ ግዜ ኣኮዛቲቭ እዩ። እዚኣ ክንርስዓ የብልናን። Haben እንተ ደኣ ኮይኑ ኩሉ ግዜ ኣኮዛቲቭ እዩ። ገንዘብ የብላን ሶፊያ እንተ ደኣ ኮይኑ፣ ወይ ከዓ ኣነ ገንዘብ የብለይን ክብል እንተ ደኣ ኮይነ፣ ich habe kein Geld ክብል እየ። So ሶፊያ ገንዘብ የብላን ወይ ሰላም ወይ ፍናን ገንዘብ የብላን ክብል እንተ ደኣ ኮይነ ከዓ ፍናን hat kein Geld። ሰላም hat kein Geld። ሕጂ እታ Geld ትብል ዘላ ከዓኒ ኣርቲክል ናታ das ስለ ዝወስድ kein ከዓ ንብል። Nomen ስለ ዝኾነ ማለት እዩ። Nomen ስለ ዝኾነ። ናይ መወዳእታ ድማ ትምህርትና ድማ meine Freunde፣ ሕጂ meine Freundin ist das Politikerin። ሕጂ እታ Politikerin ትብል ዘላ ከዓኒ ኣርቲክል ናታ፣ ናተይ ዓርክስ ፖለቲካ፣ ማለት ናይ ፖለቲካ ናይ ዝተምሃሩ ምሻ ኣሎ፣ እዞም ፖለቲካ ዝበሃሉ፣ ኮሚኣ እንተ ደኣ ኮይኑ ከዓ፣ also እዚኣ ከዓኒ እታ ኣርቲክል ናታ die ስለ ትወስድ፣ ሕጂ እንታይ ክትከውን ዘለዋ? ምናልባት ሸፊና ጸኒሐ፣ ሶሪ፣ keine እያ ክትከውን። ኣብዚኣ ንእሽተይ መግለጺ ክህብ ተደኣ ኮይነ፣ ንእሽተይ መግለጺ ክህብ ተደኣ ኮይነ፣ እዚኣ kein ኣርቲክል ናታ der ትወስድ ተኮይና ኢኻ። ምክንያቱ kein ከዓ das ትወስድ ተደኣ ኮይኑ ማለት እዩ። Nicht ከዓ እዚ Nomen ስለ ዘይኮነ ምስ Nomen ጥራሕ ኣይከይድን እዩ nicht። ስለዚ ካብዚአን እያ ክትከውን። Keine ከዓ እዚኣ ትኸውን እታ መልሲ። ምክንያቱ die ስለ ዝወስድ እታ ኣርቲክል ናቱ ማለት እዩ። ስለ ዝኾነ ኢኻ ንኣና ኣርቲክል ኣዚና ክነጽንዖ ኣለና ዝብል ተደጋጋሚ ግዜ ማለት እዩ። ስለዚ ክቡራት ተኸታተልቲ ናይ ሎሚ ዝነበረት መዚኣ ትመስል ነይራ። ተዳ ጠቒማትኩም ኣዚና ተዳ ደስ ኢላትኩም ከዓ ሸር ተዳ ኢልኩሞ ጽቡቕ ነይሩ ማለት እዩ። ዘይፈለጡ ኣሕዋትና ሸር ተዳ ኢልኩሞ፣ ላይክ ተዳ ኢልኩሞ፣ ኣብ ዩኒር ተኣጊርኩም ካናል ከዓ ኣቲኹም ከዓ ለርን ሳይት ኢልኩም ተዳ ኣቲኹም ኣብ ዩኒር ተገይርኩም ከዓ ደስ ምበለኒ ማለት እዩ። ምክንያቱ ብዙሓት ተዳ ርእየሞ ብዙሓት ክመሃሩ ስለ ዝኽእሉ ማለት እዩ። ብዝተረፈ ግን ኣብ ዘለኹም ሰላምን ጥዕና እናተመነኹ ብኻልእ ትሕዝቶ ስጋብ ዝመጸኩም ሰላም ቀኒ እዩ።